እዚ ወዲ 16 ዓመት መንእሰይ ኮልተን ሃሪስ እዩ ዝበሃል። FBI ብኣየር ይኹን ብመሬት ዝእልሾ ሓደገኛ ሰራቕ እዩ። ገና ኣብ 16 ዕድሚኡ እንከሎ ካብታ ንእሽተይ ክሬዲት ካርድ ተላዒሉ ክሳብ ዓባይ ፕሌን ተኣክል ኣዒንቱ ብጨው ብምሕጻብ እናሰረቐ ጸኒሑ እዩ። Colton Harris Moore, the teenager known as the Barefoot Bandit, is ሰላም ክቡራት ቤተሰብ እዚ ቻናል ኣብ ናይ ሎማዓንቲ መደብ ዓለም ሙሉእ ክግረም ዝገበረ ናይ ኮልተን ሃሪስ መደነቕ ዛንታ እዩ። ሃሪስ ኣብ ግዜ ቁልዕነቱ ልክዕ ከም ካልኦት ቆልዑት እናተፃወተ ክዓበይ ከኣለን ኣተዓባቢኡ እውን ዘይምቹ ቆልዓ ኮይኑ ክዓቢ ክኢሉ እዩ። ሃሪስ እናዓበየ እንትኸድ ኣብ ሓንቲ ናብ ዋሽንግተን ቀረባ ዝኾነት ኣብ ጫካ እተመልኦ ቦታ ኣብ እትርከብ ንእሽተይ ገዛ ውሽጢ ምስታ ኣብ ሓሸሽ ውልፍቲ ዝኾነት ኣዲኡ ዝነብር ሰብ እዩ። ኣዲኡ እውን ኣይኮነን ዶ ንዕኡ ክትሕብሕብ ንርእሳ ከይተረፈ ኣብ ዓብ ፀገም ውሽጢ ኣትያ ትርከብ። ስለዚ ድማ ህይወት ንኮልተን ኣዝያ ከባድ እያ ነይራ። ኣብዚ ሰዓት ድማ እዚ ንእሽተይ ወዲ 12 ዓመት ኮልተን ንርእሱ ክሕብሕቦ ዘለዎ ባዕሉ ጥራይ ከም ዝኾነ ተረዲኡ እዩ። መብዛሕትኡ ግዜኡ ድማ ኣብ ጫካ ውሽጢ ብዛዕባ ኣውሮፕላናት ዝገልጽ መጽሓፍ ብምንባብ ይሕልፍ ነይሩ። ነዚ ዝገብረሉ ዝነበረ ብሕታዊ ምኽንያት ድማ ምስ ዓበየ ፓይለት ናይ ምዃን ዝነበሮ ዓብይ ድሌት ተላዕለ እዩ። ኣብዚ ሕጂ ግና ምስቲ ሕልሙ ዝኸውን ህይወት ክትጠዓዓመሉ ስለ ዘይከኣለ ኩነታት ካብ ዓቕሚ ንላዕሊ ስለ ዝኾንዎ ንጥሜቱ መዐገሲ ዝኸውን ናብ ናይ ጎረቤቱ ማዕጾ እናኸፈተ ብምእታው መግብታት ብበዝሒ እናሰረቐ ብምውፃእ ንጥሜቱ መዐገሲ ክገብር ይጅምር። ኮይኑ ግና ካብዚ እንድሓር ንጥሜት መዐገሲ ተባሂላት ተጀመረት እዚኣ ስርቂ ቀስ ብቐስ እግረ ውፅያ ክትዓቢ ትጅምር። ብኸምዚ ምኽንያት እውን ሃሪስ መግቢ ሒዙ እንትወፅእ ኣብኡ እንከሎ ድማ ካልኦት ይጥቕሙ እዮም ዝበሎም ኣቑሑት እውን ሒዙ ክወፅእ ይጅምር። እዚ እውን ናብ ናይ ላፕቶፓትን ክሬዲት ካርድ ስለ ዘዕበዮም በዚ ምኽንያት እውን ፖላይስ ተዓዲ ሓበሬታ ክበፅሖም ስለ ዝኸኣለ ፖላይስ ብተደጋጋሚ ነዚ መንእሰይ ከተኣላልሽዎ ይጅምሩ። ኮልተን ፍሉይ ብዝኾነ መልክዑ ጫማ ምግባር ኣይፈቱን ነይሩ። ነዚ ኩሉ ስርቂ ክፍጽሞ እንከሎ ኣብ ጥራሕ እግሩ ስለ ዝነበረ ዘቢር ፉት ባንድ ወይ እውን በዓል ጥራሕ እግሩ ገበነኛ ዝብል ሳጓ ስም እውን ክወፅኦ ክኢሉ እዩ። ኣብዚ ሰዓት ፖላይስ ይእልሽዎ ከም ዘለዉ ተረድአ ኮልተን እውን ንሸድሸ ወራሕቲ ዝኾን ኣብ ጫካ ውሽጢ ንብሕቱ ተሓቢኡ ክጸንሕ ክኢሉ እዩ። ብኸምዚ ምኽንያት ድማ ነቲ ጸልማት ከለላ ብምግባር ሕጂ እውን እንተኾነ ኣብ እተፈላለዩ ገዛውቲ ክሰርቕ ቀፂሉ እዩ። ኮይኑ ግና ይዱን ግንበሪ ኣድጊ ናይ ዝብእዩ ከም ዝበሃል ኮልተን ከምቲ ልማዱ ሓደ መዓልቲ ናብ ስርቂ ምስ ወፈረ ኩሉ ሻዕ መርዓ የለን እሞ እንከይ ሓሰቦ ኣብ ሻድሻይ ወርሒ ኣብ ትሕቲ ቀይዲ ክኣቱ ክኢሉ እዩ። ብኸምዚ መሰረት ድማ ብፖላይስ ተታሒዙ ን3 ዓመታት ዝኣክል ምስ መናእሰይ ኣብ ቤት ማሕበር ንክጸንሕ ዋላ ተተገብረ እዚ ኮልተን ግና ካብቲ ዝለመደ ናይ መነባብሮ መንፅር ኣብ ሓደ ክፍሊ ውሽጢ ተዓፂ መንባር ክቕበሎ ስለ ዘይከኣለ ድሕሪ 1 ዓመት ናይ ማእሰርቲ ጻንሒት ንድሓር በጋጣም ዘይተዓፀወ ፊኒስትራ ስለ ዝረኣየ ንሱ ተጠቂሙ ክሃድም ክኢሉ እዩ። ሕጂ እውን እንተኾነ ግና ዝዓርፈሉ ገዛ ስለ ዘይነበረው ናብ ተቐዲሙ ይነብረሉ ዝነበረ ጫካ ውሽጢ ብምእታው ተመሊሱ ኣብቲ ቅድሚ ሕጂ ከም ዝነብሮ ዝነበረ ዓይነት ህይወት ክገብር ቀጸለ። እቲ ኩነታት ማይ ዝጠልቅየ ህይወት ደበና ኣይፈርሕን ከም ዝበሃል ድማ ምስቲ ዕድሚኡ ልክዕ እቲ ናይ ስርቂ ክእለቱ እናዕበየ ዝመፀ ኮልተን መካይን እውን ብምስራቕ ናብ ሰባት ከቐብል ይጅምር። ንወርሓቲ ዝኣክል ብኸምዚ መልክዑ ድሕሪ ምጽንሑ ግና ሓደ መዓልቲ በታ ዝሰረቓ ማርሴዲስ ማኪና ኣብ ውሽጢ ብምዃን ኣብ ምንቅስቓስ እንከሎ ብሓንቲ ሻዕ ኣብ ዓይኒ ፖላይስ ይኣቱ። ነዚ ምኽንያት ድማ እቲ ናይ ማኪና ዘዋውርኡ ውፅእ ዝበለ ብምዃኑን ናይ ዘይክእልን ብምንባሩ እዩ። ኣብዚ ሰዓት ድማ ነዚ ዝረኣየ ኮልተን ነታ ማኪና ገዲፉ ብምውፃእ ናብ ጫካ ብምእታው ክሃድም ክኢሉ እዩ። ፖላይስ ድማ ነታ ማኪና ኣብ ዝፍትሽሉ ሰዓት ካብ ሰባት ዝሰርቆ ሙሉእ ባልጃን ኢሉ እውን ዲጂታል ካሜራ ይረኽቡ። ኣብቲ ካሜራ ውሽጢ እውን ናይ ባዕሉ ሰልፊ ፎቶ እኳ ተረኸቡ ንኮልተን ግና ክረኽብዎ ይከኣሉን። እዚ ናይ ብስርቂ ገበን ስፔሻላይዝድ ዝገበረ መንእሰይ ኮልተን እውን ናይ ማኪና ከይኣኽሎ ኣብቲ ደሴት እትርከብ ሓንቲ መርከብ ብምስራቕ ካብቲ ዝነበረሉ ሓደ ደሴት ናብ ካልእ ደሴት ክኸይድ ክኢሉ እዩ። ነዚ ኩሉ ክገብር እንከሎ ግና ዕድሚኡ ገና ወዲ 16 ዓመት እዩ ነይሩ። እሞ ደኣ ኮልተን ገና ኣብዚ ዕድመ እንከሎ ከመይ ናብ ከምዚ ስራሕ ክኣቱ ክኢሉ ንዝብል ሓቢርና ንርአዩ። ኮልተን እቲ ዘሕለፎ መጸገምን ካብ ዕድሚኡ ንላዕሊ ዝኾነ ኣተዓባቢኡ ነይሩ። ገና ኣብዚ ዕድሚኡ 6 ኣውሮፕላናት ክሰርቕ ክኢሉ እዩ። ኣብ 16 ገበናት ድማ ብቐጥታይኹም ተዘዋዋሪ ተሳትፎ ገይሩ እዩ። ገና ህፃን ቆልዓ እንከሎ ኣቦኡ ኣብ ልዑል ናይ መስተ ወልፊ ስለ ዝነበረ ምስ ኣዲኡ ንክዓቢ ይግበር። ንሳ እውን ግና በቲ ዝነበራ ናይ መስተ ወልፊ ምኽንያት ንወዳ ወላ ሓንቲ ሓበሓበ ከይገበረት ክተዕብዮ ክኢላ እያ። ጎረባብቶም እውን ካብ 12 ግዜ ንላዕሊ ናብ ዝምልከቱ ኣካል ብምድዋል እቲ ዛዕባ ብምግላጽ እዚ ህፃን ናብ መንግስቲ ንክወሃብን እኹል ሓበሓበ ይረክብ ከም ዘየለ ዋላ እኳ ተተዛረቡ ንእሽተይ ግዜ እውን እንተኾነ ኣብ ናይ ህፃን መጽንሒ ቦታ ተመሊሱ ናብ ገዝኡ ክምለስ ክኢሉ እዩ።
ኮልተን ንዝሕለፎም ሕድሕድ መሸገርቲ ኩነታት ከም መልዓል ገይሩ ዝቆፅሮም ናይ ቁልዕነቱ ግዜ ቁስሊ እንትኾኑ እዚ ካብ ንእሽተይ ምግቢ ምስራቅ ተላዕለ እናዓበየ መፂው ኣሜሪካ ምስቶም ኣብ ላዕሊ ዝፅርሑ ናይ ስርቂ ታሪክ ክቕመጥ ገይራቶ እያ። እዚ መንእሰይ ሕማም ፖላይስ ክኾን ስለ ዝኸኣለ ድማ ፎቶታቱ ኣብ ዝተፈላለዩ ናይ ሶሻል ሚድያ ብምዝርጋሕ በጃኹም ምስ መንእሰይ ኣራኽቡና ክብሉ ሓበሬታ ብምሃብ ኮልተን ኣብ መላእ ካሊፎርንያ ኣፍልጦ ክረክብ ይጅምር። ረኺብኒ ኣለና እናበሉ እንትሕብሩ ግና ፖሊስ ናብ ዝተባህለ ቦታ እንትበፅሕ ንኮልተን ክረኽቦ ይከኣለን። ፖላይስ ይእልሽዎ ዘለዉ ኮልተን እዚ ንዕኡ ፀዋታ ስለ ዝነበረ ዋላ ሓንቲ ፍርሒ ስለ ዘይገበረሉ ምስ ፖላይስ ናብ ዕንክሊል ክኣቱ ገይርዎ እዩ። እዚ ኩሉ ሽግር እንከለውን ግና እዚ መንእሰይ ኣብ ናይ ባዕሉ ርእሲ ይሓስቦ ዝነበረ ናይ ፓይለት ዓላምኡ ምስኻዕ እዩ ነይሩ። ብኸምዚ ምኽንያት እውን ኣብቲ ወጋሕታ ከባቢ ናብ ናይ ኣውሮፕላን ስቴሽን ብምኻድ ከመይ ክለዓላ ከም ዝኽእላ ክዕዘብ ይጅምር። ካብዚ ተላዕሊ ድማ ኣብቲ ዝነበረሉ ደሴት ኣብ ኡርካል ከባቢ ሓደ ኣውሮፕላን ዘለዎ ሰብ ከም ዘሎ ሓበሬታ ረክብ። እዚ መንእሰይ ኮልተን እውን ንኣውሮፕላን ተኣክል ስለ ዝረኣየ ተሚሉ ክሓልፋ ስለ ዘይከኣለ ከምቲ ልማዱ ኣብ ጽምዋ ሰዓት ሴሲና 182 ስካይላይን ናብ ዝተባህለት ፕሌን ናብ ውሽጢ ብምእታው ኣብኣ ዝርከብ ቁልፊ ገይሩ ድማ ንዓመታት የንብቦ ብዝነበረ ናይ ኣውሮፕላን መጽሓፍ ተጠቂሙ ከልዕላ ይጅምር። ኮልተን ነዚ ንምግባር እኹል ዝኾነ ስልጠና ይኹን ላይሰንስ እኳ ተዘይነበረው ኣብ ገዛ ቁልዕነቱ ዝረኣዮም ናይ ኣውሮፕላናት መጽሓፍትን ኣብ ዩቱብ ሰርች ብምግባርን ዝረኸቦ ፍልጠት ገይሩ ግና ድሕሪ ተወሰነ ግዜ ናብ ላዕሊ ወፂኡ ክበረር ይጅምር። እዚ እውን ንዕኡ ናይ ዓመታት ሕልሙ እዩ ነይሩ። ብዘደንቕ ኩነታት እውን ነዛ ኣውሮፕላን ብምልዓል ኣብ ኣየር ንደቂቕ ክጸንሕ ዝኽኣለ እንትኾን ኮልተን ሓደ ልቢ ኢሉ ዘይስተውዓሎ ነገር እንተነበረ ግና እዚ ኣውሮፕላን ነዳዲ ከም ዝወድአት እዩ ነይሩ። ድሕሪ ተወሰነ ደቂቕ ድማ እዚ ኣውሮፕላን ዘለዋ መማረፂ ናብ ታሕቲ ምውዳቕ እዩ ነይሩ። ስለዚ ድማ ኮልተን ሓደ ሜዳ ዝኾነ ቦታ ስለ ዝረኣየ ናብኡ ገጽ ገይሩ ንቁልቁል ዝኣፋ ከውድቓ ክኢሉ እዩ። እዚ ናይ ድሙ ህይወት ዘለዎ ኮልተን ብዙሕ ማሰይቲ ከይበፅሖ ክተርፍ ክኢሉ እዩ። ኮይኑ ግና ተግባሩ ኣብዚ ዘብቃዕ ኣይነበረን። ድሕሪ ዓመት ንድሓር ድማ ኣብ ሓደ ቦታ ኣውሮፕላን ብምርካቡ ንሒደት ማይል ዝኣክል የብርራ እሞ ኣብዚ ዙርያ ግና ወላ ሓንቲ ከይኮነ ከዕርፋ ክኢሉ እዩ። ኮይኑ ግና እዚ ብኣውሮፕላን ውሉፍ ስለ ዝነበረ ኣብ ሳልሳይ ዙር ን250 ማይል ዝኣክል እናብረረ ብምኻድ ናብ ዋሽንግተን ምስ በጽሐ ግና እዚ ኣውሮፕላን ካብ ጥቕሚ ወፃእ ትኸውን። ኮልተን ነዚ ክገብር እንከሎ ገና ወዲ 17 ዓመት እዩ ነይሩ። ኣብዚ ሰዓት እውን ግና እዚ ናይ ስርቂ ክእለቱ ቀስ ብቐስ ዓብዩ ካብ መራኽብ ናብ ኣውሮፕላናት ክኣቱ ዝኸኣለን ፖላይስ እውን ነዚ እናገበረ ክሕዝዎ ኣይከኣሉን ነይሮም። እዚ ስርሑ ድማ ቀስ ብቐስ ኣብ ኦንላይን ብዙሓት ሰዓብቲ ክረክብ ዝኸኣለ እንትኾን ጫማ ስለ ዘይገበር ድማ ቤርፉት ባንዲት ዝብል ሳጓስም ክወፃሉ ክኢሉ እዩ። እቶም መድነቕቱ እውን ብስሙ ካልእ ኣካውንት ብምኽፋት ካብ 100,000 ንላዕሊ ሰዓብቲ ክረኽቡ ዝኽኣሉን እዚ ጥራይ ዘይኮነስ ብኡ እተሓተመ ቲሸርትን ንዑ ዘመጉሱ ደርፍታትን ክሸጡ ይጅምሩ። እቲ ኣፍልጦ ግና ንኮልተን ብዝበለጸ ናብ ፖላይስ ክቐርብ ዝገበሮ እንትኾን እቲ ጉዳይ FBI ከይተረፈ ኢዱ ከእትወሉ ክኢሉ እዩ። እዚ ከምዚ ኢሉ እንከለውን ግና ሕጂ እውን እንተኾነ ዓበይቲ ገዛ ካብ ምስራቕን መካይን ምስራቕን ዝገድፎ ኣይነበረን። ድሕሪ ሓደ ዓመት ጻንሕት ግና ኮልተን ዝደልዮ ዓይነት ኣውሮፕላን ንምስራቕን ካብ ሃገሩ ንምውፃእን ብምውሳን መርከብ ሰሪቑ እውን ናብ ካልእ ስቴት ብምኻድ ናይ ኣውሮፕላን ዳህሳስ ክገብር ይጅምር። ዝተፈላለዩ መካይን እናሰረቐ ካብ ሓደ ናይ ኣየር ስቴሽን ናብ ካልእ ብምኻድ ንሱ ንዝደልዮ ዓይነት ናይ ኣውሮፕላን ዳህሳስ ክእልሽ ይጅምር። ኮይኑ ግና ከምቲ ዝደልዮ ዓይነት ኣውሮፕላን ክረክብ ብዘይምኽኣሉ ኣብ ዝተፈላለያ ስቴት ድሕሪ ምእላሹ ኣብ መጨረሻ ኢንዲያን ስቴት ኣብ እትበሃል ከተማ ከምታ ዝደልዮ ዓይነት ኣውሮፕላን ክረክብ ክኢሉ እዩ። ካብኡ ከምቲ ልማዱ ነታ ኣውሮፕላን ብምልዓል ናብ በረራ እኳ ተኣተወ። ሕጂ እውን ግና ከዕርፋ ምስ ፈተነ ምስ መሬት ክላተም ክኢሉ እዩ። ኣብዚ ሰዓት ናይታ ፕሌን ናይ ኤመርጀንሲ ሎኬሽን ናብቲ ዋና ቢሮ ክበፅሕ ብምኽኣሉ ፖሊስ ናብቲ ቦታ ኣብ ዘምርሕ ሰዓት ግና ሕጂ እውን እንተኾነ ኮልተን ናብ ባሃማስ ብምእታው ክጠፍኦም ክኢሉ እዩ። ካብኡ እውን ምስቶም ብዙሓት ቱሪስትታት ተሓዋዊሱ ንኽነብር ዋላ እኳ ተሓሰበ ምስቲ ህቡብነቱ ግና ከፍቅደሉ ይከኣለን። እቲ ጥራሕ እግሩ ሰራቐ ምዃኑ ስለ ዝፈለጥዎ ብህፁፅ ናብ ፖሊስ ይሕብሩ። ኮልተን እውን እታ ናይ መጨረሻ መርከብ ብምስራቕ ካብቶም ፖላይስ ንክሃድም ክፍትን ይጅምር። ኮይኑ ግና እዚ መርከብ ምስ ዓብ እምኒ ብምድታም ክንቀሳቐስ ብዘይምኽኣሉ ኣብ ትሕቲ ቀይዲ ፖሊስ ክውዕል ገይርዎ እዩ። ኣብ ቤት ፍርዲ ድማ ን6 ዓመት ዝኣክል ክብየኖ ክኢሉ እዩ። እቲ ዘገርም ድማ ኮልተን ኣብ ቤት ማሒሩ እንከሎ በቶም ናይ ፊልም ደረስቲ ነቲ ህይወት ዛንትኡ ናብ ፊልም ንምቕያር ናብ 1.6 ሚልዮን ዝጽጋዕ ናይ ገንዘብ ስምምዕ ዝቐረበሉ እንትኾን ዘቢር ፊት ባንድ ወይ እውን በዓል ጥራሕ እግሩ ሰረቐ ዝብል ፊልም እውን ክስራሓሉ ክኢሉ እዩ። ኮይኑ ግና ኮልተን ኣብ ትሕቲ ቀይዲ ብምዃኑን በቲ ዝገበሮ ማህሰይትን እዚ ገንዘብ ንዕኡ ከም ዘይግብኦን ነቶም ዝተሰረቑ ሰባት ካሕሳ ክኸውን ከም ዝግባእ ብምውሳኑ እቲ ገንዘብ ናብኦም ክወሃብ ተገይሩ እዩ። ኮልተን ኣብዚ ሕጂ ሰዓት ናብ ቤት ፍርዲ ቅፅዓቱ ወዲኡ ብናፃ ክወፅእ ዝኽኣለ እንትኾን ኣብዚ ሕጂ ነዚ ዝመስል ወዲ 30 ዓመት ኮይኑ እዩ ዝርከብ።
ቀፂሉ እውን ልክዕ ከም ዝኾነ ዓይነት ሰብ ኣብ ቤት ጽሕፈት ተቖፂሩ ህይወትና መርሒ ዝርከብ ኣብ መጨረሻ እውን ናይ ሃሪስ ኮልተን ዛንታ ኣብዚ ፍጸም እናበልኩ ንስኹም እውን ንዘለኩም ርእቱ ኣብ ኮመንት ግደፉለይ ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ ክብል ፈቱ